ኣብ ንኡስ ዞባ ገልዓሎ ካብ ዝርከባ 12 ምምሕዳር ከባቢታት 46 ዓድታት ኣለዋ። ኣሉሊ ሓንቲ ካብተን ዓድታት ኮይና፣ ካብ ማርሳ ፋጥማ 10 ኪሎ ሜተር ንሸነኽ ምብራቕ ርሒቓ ትርከብ ዓዲ እያ። ተፈጥሮኣዊ ጽባቐ ናይቲ ቦታ፣ ማሕበራዊ ንጥፈታት ናይቲ ህዝቢ፣ መነባብሮኦም ብሓፈሻ ዝድህስስ መደብ እዩ ስዒቡ ክቐርበልና። ናብቲ ትሕዝቶ ክንሰግር። ንኡስ ዞባ ገልዓሎ ሓንቲ ካብተን ኣብ ዞባ ሰሜናዊ ቀይሕ ባሕሪ ዝርከባ ንኡሳን ዞባታት ኮይና፣ 12 ምምሕዳር ከባቢታት፣ 46 ዓድታትን ትጥርንፍ። እዚ ንኡስ ዞባ ዝበዝሐ ክፋሉ ጻዕቂ ስነ ህይወታዊ ብዙሕነት ዝሓቖፈ እዩ። ኣብዚ ንኡስ ዞባ ዝርከባ ምምሕዳር ከባቢታት ነፍሲ ወከፈን ዝተፈላለየ ንጥፈታት እየን ዘሰላስላ። ኣብ ንኡስ ዞባ ገልዓሎ ካብ ዝርከባ 12 ምምሕዳር ከባቢታት ኣብአን ካብ ዝጥርነፋ 46 ዓድታት ሓንቲ እያ። ንማርሳ ፋጥማ ሰጊርካ ኣስታት 10 ኪሎ ሜተር ንሸነኽ ምብራቕ ምስ ተጓዓዝካ፣ ኣብ ጥቓ ገማግም ባሕሪ ቱርኪና እትርከብ ዓዲ እያ ኣሉሊ። ኣብ ኣሉሊ እግርና ካብ ዘንበርናሉ ግዜ ኣትሒዝና፣ ብኽፉት ሸውሃት ኢና ተንቀሳቒስና። ኣጋይሽ ምዃንና ግዲ ፈሊጣ፣ ንሳ እውን ዝርከባ ኩሉ ኣእንጊዳትና። ብምግፋፍ ዓሳን ንግዲ ባሕርን ዝናበሩ ተቐማጦ እዮም ዘለውዋ። ደረት ትርኢታ፣ ህዱእ ንፋሳ፣ ጥዑም ሰባ፣ ብዕግበት ምስኣ ከም ትወሃሃድ ይገብረካ። ካብ ማእከል ባሕሪ ተላዒሉ ናብ ገማግም ባሕሪ እናቐረበን እናሃጠረን ዝመጽእ ማዕበል ዝለኣኾም ማያት፣ ምስኦም ተሓዚሎም ዝመጹ ንፋሳት ኣብ ነብስኻ ተኻዕዮም ዕግበት ይፈጥሩልካ። ቀልቀል ብፍኑው ኣብ ጎልጎል ምፍናው ሓደ ካብ ዝጸንሐ ንጥዕና ሃሳዪ ዝኾነ ልምድታት እዩ። ጠንቂ ናይዚ ድማ ውጽኣትን ብውለድ ጽሬት ዝስዕብ ሕማማትን እዩ ነይሩ። ነዚ ጸገማት ንምፍታሕ ክስራሓሉ ጸኒሑን ኣሎን። እቲ ብሰንኪ ጽሬት ዝስዕብ ዝነበረ ሕማማትን ብቐልቀል ዝስዕብ ዝነበረ ብከላን ኣብ ንኡስ ዞባ ገልዓሎ ነበረያ ነበረ እናኾነ ይመጽእ ኣሎ። ንዝነበረ ጸገማት ንምእላይ ዓይኒ ምድሪ ሰሪሐን ካብቲ ጸገም ካብ ዝተገላገላ ኣብ ንኡስ ዞባ ገልዓሎ ካብ ዝርከባ ምምሕዳራት ሓንቲ ኣሉሊ እያ። እዚኣ ገልዓሎ ብምሉኡ ምምሕዳር ከባቢ ገልዓሎ፣ ምምሕዳር ከባቢ ድሉሕ፣ ምምሕዳር ከባቢ እንገል፣ ምምሕዳር ከባቢ ቦርደሌ፣ ምምሕዳር ከባቢ ባሕሪ፣ ምምሕዳር ከባቢ ዓዳይቶ፣ ምምሕዳር ከባቢ እንገል፣ ምምሕዳር ከባቢ ቡያ፣ ምምሕዳር ከባቢ ዳንዴሮ፣ ምምሕዳር ከባቢ እንገልዔላ፣ ምምሕዳር ከባቢ ኣርሓሬጋሌ፣ ዕንደሊ፣ እዚአን 12 ምምሕዳር ከባቢታት 46 ዓድታትን ልምዓታዊ መደብ ይካየድ ኣሎ። ፅርየት ወይ እውን ሽቓቓት ማለት እዩ። መብዛሕቱ ዝኣወጀን ዘይኣወጀን እምበር ኣብ ናህና ምናልባት ርኢኹሞ ትኾኑ፣ ኣብ ናትና ኣብ ንኡስ ዞባና ዳርጋ ሙሉእ ተሰሪሑ እዩ። ዋላ እቲ ምብራቓዊ ፃድፍ ዝበሃል ኣብቲ ጎቦታት። እዚ እንታይ እዩ? እቲ ኮሚቴ ብኣጋር እናኸድካ፣ ንኣብነት ካብ ቡያ ንዕንደለ ክትኣቱ ተኾንካ 5 መዓልቲ ይወስድ። ንዳንዴሮ ተኾንካ ከምኡ እዩ። ንንገልዔላ እንተበልካ እውን ካብኡ ዝፍለ ኣይኮነን። ነዚ ትቋፃፀር ኮሚቴ ስለ ዘላ ብእግራ እያ ትኸይድ። ምኽንያቱ ኣብዚ ሕጂ ማይ ስለ ዝመፀ እቲ ፅርግያ እውን ስለ ዝተበላሸወ ብእግሮም እዮም ዝኸዱ። በዚ ምቁፅፃር እናተገብረ ከዓ እቲ ስራሕ ይሰላሰል ኣሎ፣ ፅቡቕ ይሰላሰል ከም ዘሎ እውን ትማሊ እውን ኣጋጣሚ ኮይኑ ናይ ደሴታ መና ዘሎ ሓሬና መሪቕና ማለት እዩ። ብሓፈሻ ዝተመረቐን ዘይተመረቐን ደኣ እምበር ዳርጋ 100 ካብ 100 ተወዲኡ እኳ እንተዘይበልኩ ዳርጋ እቲ ዝበዝሐ ከባቢ 78 ሚእታዊት ተወዲኡ ይርከብ። እቲ ዝተረፈ ከዓ ትማሊ እውን ኣኼባ ተገይሩ ኣብ ዝሓፀረ ግዜ ኣብ ወርሒ 10 ክውዳእ ከም ዘሎ፣ ክዛዘም ድሒሩ ጠጠው ክብል ከም ዘሎ ምርድዳእ ተገይሩ ምስ ምምሕዳር ከባቢ። ብሓፈሻ እንታይ እዩ ኣብ መንጎ ምምሕዳር ከባብን ኮሚተን ንኡስ ዞባን ጥቡቕ ርክብ እንዳተገብረ እቲ ስራሓት ከም ዝሰላሰል ክገልጽ ይኽእል። ተቐማጦ ኣሉሊ ኣብዚ ከባቢ ዝግልገልሉ ዓይኒ ምድሪ ብዘይምንባሩ ኣፍልጦን ኣገዳስነት እውን ብግቡእ ይርድኦም ስለ ዘይነበረ ብዙሕ ጸገማት እዩ ዘጋጥሞም ነይሩ። ካብ ዝሓለፈ ዓመት ጀሚሩ ብዝተኻየደሎም ጉስጓስን ትእዛዝ ንኸኽብሩ ዝውሰደሎም ዝነበረ ስጉምትን ግን ኣገዳስነቱ ተረዲእዎም እናሰርሑሉ ይርከቡ። ሳላ ዝተኻየደ ጻዕሪ ኣብዚ ግዜ እዚ ዓይኒ ምድሪ ዘይብላ ኣባይቲ ኣይትረአን። أيوة، وهنا بمعي دما حمامتي مسوينا معناته. حمامتي يتما بعد عام 2001 كبت زيكو، 2021 معناته. أبرو. بحسيني هنيني هو. ካብ 2012 ኢና ክንሰርሕን ክንጥቀምን ጀሚርና። ቅድሚኡ ግን ኣይንፈልጦን ኢና። ሕጂ ግን ብዙሕ ጥቕሚ ከም ዘለዎ ተረዲእና ኣለና። ህዝብና ፈቐዶ ጎደና እዩ ቀልቀል ዝሰድድ ነይሩ። ብዙሕ ጉድኣት ነይርዎ። ብከላ፣ ሕማቕ ሽታ፣ ካልእን ናብ ሕማም ዘቃልዕ ኩነታትን እዩ ነይሩ። ካብዚ ንምድሓን ጽቡቕ ዝኾነ ተመክሮ ተጠርዩ ኣሎ። እቲ ቀልቀል ጥሪት ይረግጾ፣ ቆልዑ እውን ረጊጾም መጺኦም ኣብ ገዛ ይኣትዉ ነይሮም። ብፍላይ ምስ ጸልመተ ካብ ከባቢና ኣርሒቕና ስለ ዘይንሸይን ኣሸጋሪ ነይሩ። معناته وسروتو معناته سرو ما بلاناي حمام حرب حيشتكاي حارتكاي وقت بتاعنا يبهد مرداناي. ومتى كدام يعني تبدع يعني للحم. لنه يمكنها كاكدل هيا هينا هاي معناته في ركفة فكانوا أوي، ما ኣሸጋሪ ነይሩ። እንታይ ዝብል ምስላ ኣሎ? ካብ ሓሚምካ ሕክምና፣ ተኸናኺንካ ጥዕና። ብጣዕሚ ንህይወት ካብ ሕማም ዘድሕን ተመክሮ እዩ ተጠርዩ ዘሎ። ካብ ሽታን ብከላን ድሒንና። ኣብዚ ግዜ እዚ ብማይን ሳሙናን ተሓጺብና ንኸይድ ኣለና። ኩሉ ሰብ ተረዲእዎ ኣሎ። ተስካ معناته ها؟ እቲ ንመድኪ ሓማ ቢታና معناته። هو كان بسمي معناها ኣይሩኽ ልባጠና ከ ፍሬክትነ ኣልሰኽ ልባጠ ተባን ኬና መኣይ ሰነታክ። ዕለት 24 ወርሒ 12 2021 ኢና ብወግዒ ዓይኒ ምድሪ ምስራሕ ጀሚርና። ምስ ስራሕና ድማ ክንጥቀመሉ ጀሚርና። ካብኡ ዝረኸብናዮ ጥቕሚ ድማ ካብ ሕማቕ ሽታን ብከላን ክንድሕን ጀሚርና ኣለና። ቅድሚ ኣብዚ ዓይኒ ምድሪ ምጥቃምና ግን ናይ ከብዲ ቅርጸት፣ ካልእ ሕማማትን የጥቅዓና ነይሩ። ዓቢ ክፋሉ ክእገድን ሰብ ክድሕንን ክኢሉ ኣሎ። ህዝቢ ኸኣ እዚ ተነጊሩ ተጎስጒሱ ጽቡቕ ይኸይድ ኣሎ። ከባቢና ብጽሬት እንተሒዝና ጽሩይ ኣየር ነስተንፍስ፣ ካብ ሕማማት ንድሕንን። ውድ ህደ ገርሲስና ራዒናን ወስቃሰ ካህብና ራዒና ንብልካዱ ስኒ በረርሕኩ ይመስላሕት ወረ ኢሉ መብልኩ ብሶ ህደያና ዳሕት ከነዲ ሰሌና ከማን። ወክ ሔልማይ ኣፋክ ንመት ሰዮ ኬ ለብሃክ ሰዮ ይሳራሕለ ለባይቲ ይሳራሕለ ሚታጋሃ ኢሮ ገረካይ ኣብ ጎይታ ኢሮ ደፈይተም ከደግ ብዛቢናክትነ ለሃረከ ወክ ሓማም ኣደተ ኣብታ ኣፋክ መብረክቴና። እቲ ዝበለጸ ስራሕ ዝተሰርሐ ድማ ብፍላይ ዝሓመሙን ደቂ ኣንስትዮን ንቐልቀል ብጸልማት እየን ዝኸዳ ነይረን። ኣብኡ ድማ ዘይተደልየ ብከላን ካልእን ይሽገራ ነይረን። ብፍላይ መርዑት ብቐትሪ ክሸና ስለ ዘይክእላ ኣጸጋሚ ነይሩ። ንዓበይቲ ንንኣሽቱ ንኹሉ ካብ ሕማም ኣድሒኑና። ኣብ ጥቓ ገዛና ከይተሰከፍና ብጽሬት ንጥቀም ኣለና። ኣቐዲሙ ዝነበረ ኣገባብ ኣብ በረኻን ጽሬት ዝጎደሎን እዩ ነይሩ። ሕጂ ግን ኣብ ጥቓ ገዛና ማይን ሳሙናን ጌርና ንጥቀም ኣለና። ጽሬት ዘለዎ ኣገባብ ምጥቃም ኣገዳሲ ኮይኑ ረኺብናዮ። ሕጂ ድማ ብሃገር ደረጃ ተኣዊጁ ስለ ዘሎ ንረብሓ ህይወትና ከነተግብሮ ስለ ዘለና ዘይሰርሐ ክሰርሕ፣ ዘይተጠቕመሉ ድማ ክቕጻዕ ኣለዎ። እዚ ሸኻእካ ብክኢላታት ተመሪሑ ዕምቆት ዘለዎን ንብዝሕ ዝበለ ግዜ ከም ዝጸንሕን ማይ ከም ዝወስድን ገይሩ እዩ ተሰሪሑ። ናበይ ትሰድዎ ንዝብል ሕቶ ድማ እቲ መሬት ናይ ምስታይ ባህሪ ስለ ዘለዎ ክሳብ ሕጂ ዝመልአ ወይ ድማ ምጽራግ ዘድልዮ የለን። ነጋይ ተንቦ ደካበካይ ስቢን ልብሒሰካይ ዶለተካዱ ስቢን ባሂተካይ ወቦዶይ ደረህ ነንህያል ሌ እልካ ገዶ ይጠናኬ ዳሑ ኣካህባልቱ ወይታ ተንቢሓት ነብር።